ሰላም ክቡራት ተኸታተልትና፣ ከመይ ውዒልኩም? ንሎሚ ኣብዚ መደብና ቀሪብናዮ ዘለና ኣርእስቲ፣ ህጻናት ብኮሮና ቫይረስ ንኸይጥቅዑ ተራ ናይ ወለዲ ወይ ናይ ኣለይቲ እንታይ ክኸውን ኣለዎ ዝብል እዩ። ዋላ እኳ ህጻናት ካብቶም ዝሓሸ ኣብ ምክልኻል ኮሮና ቫይረስ ዝሓሸ ናይ ነብሰ ግብረ መልሲ ኣለዎም እንተተባህለ፣ ከም ሰቦም ከም ዝጥቅዑን ግዳያት ክኾኑ ከም ዝኽእሉን ካብኡ ሓሊፎም ድማ ንጡፋት ኣመሓላለፍቲ ናይቲ ቫይረስ ክኾኑ ከም ዝኽእሉ ምሁራን ወይ እውን ሰብ ሞያ ጥዕና ከካፍሉና ጸኒሖም እዮም። ስለዚ ህጻናት ካብ ከምዚ ዓይነት ጸገማት ንኽድሕኑ ተራ ናይ ወለድን ኣለይትን ከመይ ክኸውን ይግባእ ዝብል ሞያዊ ምኽሩ ክህበና ኣቶ ተስፋጋብር ገብራይ፣ ሓላፊ ኣሃዱ ህጻናትን ኣባጽሕን ኣብ ሚኒስትሪ ጥዕና፣ ምሳና ኣብዚ ኣብ ስቱድዮ ኣሎ። ኣቶ ተስፋጋብር፣ እንቋዕ ደሓን መጻኻ። የቐንየልና። ኣብዚ ክንጠቕሶ ዝጸናሕና መቸም ብኮሮና ቫይረስ ናይ ዝጥቅዑ ሰባት ፍሉያት እንዳተባህለ ብቐጻሊ ክጥቀስ ጸኒሑ እዩ። ስለዚ እዚ ኣበሃህላታት እዚ ንገሊኡ ሰብ ወይ ንገሊኡ ዋላ ንመንእሰያት ሸለል ንኽብሉ ክገብሮም ወይ ክድርኾም ጸኒሑ እዩ። ስለዚ ህጻናት ብኮሮና ቫይረስ ብኸመይ ይጽለዉ? ክጥቅዑ ይኽእሉ ዶ? ልክዕ እዩ። እንታይ እዩ ቀጻሊ ከምዚ ብመራኸቢ ብዙሓን ገለ ዝግለጽ፣ ዋላ እውን እዚ ማዕኸን ህጻናት ዩኒሴፍ ንብሎ፣ WHO እቲ ቀንዲ ናና መወከሲ ክሳይናኒ፣ እዚ ሕማም እዚ ካብ ሰብ ናብ ሰብ ይላባዕ እንተ ደለና፣ ህጻናት ከኣ ኣካል ናይቲ ሕብረተሰብ ናይቲ ሰብ ስለ ዝኾኑ፣ እዚ ሕማም እዚ ዝፈልዮ ነገር ካብ ህጻን ስጋብ ሽማግለ ንኹሉ ብሓደ የጥቅዕ፣ ኣብ መጠነ ሞት እውን የብጽሕ እዩ። ስለዚ ናይ ዓበይቲ እዩ፣ ናይ ኣረጋውያን ናይ ገለ ዝበሃል ዘየለ፣ ዋላ ማዕኸናት ዜና እውን ንሪኦ ኢና፣ ዋላ ኣብዚኦም ንብሎም ዘለና ናይ ኣባጽሕ ገለ እውን ይረአ ኣሎ፣ ንሰምዖ ኣለና። ስለዚ ካብ ውልድ በለ ህጻን ጀሚርካ ስጋብ ዓቢ ሽማግለ ንኹሉ ክሕዞ ይኽእል ጥራይ ዘይኮነስ ክቐትሎ እውን ተኽእሎ ስለ ዘሎ፣ ብኸምኡ ኢና ኣብዚ መጺእና ክዝቲ መጺእና። ብኸመይ እዩ ከጥቅዖም ዝኽእል? ንኣብነት ወለዲ ህጻናት ምስ ኮሮና ቫይረስ ከመይ ድዩ እቲ ርክብ? እወ፣ ሕጂ እንታይ እዩ፣ ከምዚ ንብሎ ዘለና፣ እተን መተሓላለፊ መገዲ እንዲኻ መጀመርያ ተገድሰካ። መተሓላለፊ መገዲ ሓደ እቲ ቀንዲ እቲ ማሕበራዊ ህይወትና ዝፈታተን እንድዩ መፂኡ ዘሎ። ቀጻሊ ንብሎ ንሕናስ ምትእኽኻብ ምባል ገለ ዝፈተና ኢና። ወላ ብፍላይ ህፃናት ብዝያዳ ክፃወቱን ክተኣኻኸቡን ዝብል። ኮሮና ቫይረስ ግን እንታይ ይብለና ኣሎ? ተተኣኪብኩም ወይለኹም እዩ ዝብለና ዓይነት ዘሎ። ስለዚ እቲኣ ማሕበራዊ ምፍንታት ኢና ዝብለን ገብረን ማለት እዩ። ማሕበራዊ ምፍንታት ካልኻ ፅሬት ምግባር እዩ። ስለዚ እዚአን ንኩለን ይፀልዋና ማለት። ሕጂ እዚ እውን ከም ሓደ ናይ ሓደ ዕድል ኢና ክንወስዶ። ሕጂ እንታይ እዩ? እወ፣ ባህሪ ለውጢ ክትገብር ቁሩብ ከሸግር ይኽእል ይኸውን፣ ግን ኣማራፂ ከዓ የብልካን። ምክንያቱ ዝቕዘፉ ብዙሓት ናይ ዓለማት ገለ ንሰምዕ ኣለና። ስለዚ ማሕበራዊ ምፍንታት ወይ ከዓ ኣካላዊ ምፍንታትን ፅሬትን በዚአን ክልቲአን ኢና ናይተን ንሳን ካብአን ከዓ እቲኣ ከላ ብፍላይ እቲኣ ኣብ ገዛኻ ምፅናሕ ንብላ ንምንታይ እያ? ምእንቲ ከይትተኣኻኸብ ከይተብል ትገብረን እንድየን። ነዚ እዚ እውን ሓደ ዋላ ናይ ኮሮና ቫይረስ ከም ዕድል ነብሎ ንኽእል ማለት ብምትንፋስ ክመሓላለፍ፣ ብምትሓዝ ክትመሓላለፍ ኢና ንብለን። እዚ እውን ሓደ ከም ዕድል ብምርኣይ ይመሓላለፍ እንተትብለና እንታይ ምበልና ማለት እዩ። ከቢድ እዩ። ስለዚ እዚአን ግን እጀ እንተትብለና ደላ ብምትንፋስ እዩ። ትንፋስ ከዓ ካብቲ ናብቲ ክብል ወዲ ሰብ እዩ። ሕጂ ህፃናት እውን ኣብ ከምዚ እዩ። ስለዚ እቲኦም ወለዲ ኣብዚአን ተመርኪሶም እዮም ነቲኦም ህፃናት ናክሳይ ይገብሩና እንደሎ ማለት እዩ። ፅቡቕ። ምናልባት ህፃናት ክንብል ከለና ዋላ እውን ኣባፅሕ ክንብል ከለና ኣበየናይ ክሊ ዕድመ ዘለዉ እዮም? ቁሩብ መብርሂ ክትበና። እቲ ባህርያት ናቶም ከ ንኮሮና ቫይረስ ማዕረ ክንደይ ተጋለፅቲ ዝገብሮም? እወ፣ እንታይ ሕጂ እቲ ከም መፀውዒ እቲ ናይ ውድብ ጥዕና ደውፀ ኣሎ። ህፃን ስጋብ 12፣ 13 ዓመት ዘሎ ከም ህፃናት ወይ ቆልዑ ንብል። ካብኡ ካብ 13፣ ካብ 14 ስጋብ 19 ከዓ ኣባፅሕ ወይ ከዓ ጎራዙ ገለ ንብል። ካብኡ ንኔው መንእሰይ ኢልና ንፅውዕ፣ ዓበይቲ እንዳልካ ኣረጋውያን ነብል ማለት እዩ። ስለዚ እዚ እቲ መፀውዒ ከም ምፍላይ ህፃናት ዓበይትን ክሳይ ንገብሮ ማለት እዩ። ስለዚ እቲ ባህርያት ናይዞም ክፋል ሕብረተሰብ እዚኦም ከመይ እዩ እስከ ግለፀልና? ባህርያቶም እዚኦም ከምዚ ዓይነት ብለና ማሕበራዊ ምትእኽኻብ ናይ ባህሪ ኣለዎም ማለት እዩ። ግድን እዩ። ምትእኽኻብ እንተ ደኣ ኣሎ ከዓ ነዚ ቫይረስ እዚ ንምልባዕ ከዓ ኣሎ። ከምቲ ኣብ መጀመርያ ዝገለፅካዮ እውን ቆልዓ ንዓቢ ከሕልፈሉ ይኽእል፣ ዓቢ ንቆልዓ እውን ከመሓላልፈሉ ይኽእል እዩ። ስለዚ ንኩሉ ከመሓላልፍ ስለ ህፃናት ከዓኒ ናይ ምትእኽኻብ ባህሪ ኣለዎም። ካልእ ህፃናት ከዓ እንታይ ፅቡቅ ኣለዎም? ዝበልካዮም ናይ ምስማዕ ተኽእሎ ከዓ ኣለዎም። ርግእ ኢልካ ዳ ትብሎም ኮንካ ከዓ ናይ ምስማዕ ባህሪ ኣሎ። ካብ ዓቢ ኣብቲ ህፃን እውን ናይ ምስማዕ ባህሪ እውን ኣሎ። ስለዚ እቲ ንህፃናት ገለ ንብሎም ዘለና ህፃናት ሲ ፈቃራት እዮም ማለት ክመፁኻ ክሕቆፉኻ ከብሉኻ ገለ እዮም ዝደልዩ ዝኾነ ወላ ህፃን። ስለዚ ኣብዚ ሕጂ እቲ ማሕበራዊ ህይወት ይፈታተን እዩ ንብል እሞ ቆልዑ ከዓ ምትእኻብ ስለ ዝበብሉ ንከምዚ ንኸይብል ኢና እቲ ዛዕና ንብሎ ማለት እዩ። ስለዚ ወለዲ ከመይ ገይሮም እዮም ምስ ህፃናት ደቆም ብዛዕባ ኮሮና ቫይረስ ክዝትዩ ዘለዎም? እንታይ እንታይ ኣገባብ ሜላ ክኽተሉ ኣለዎም? እንታይ እዮም ክብልዎም ከ ዘለዎም? እዋ፣ እዚኣ ሕጂ እንታይ ንብላ ዘለና እንድያ፣ እቲኣ ክዝትዩላ ዝግብኦም እቲአን መተሓላለፊ መገዲ ሰሚዕና ኢና ኣለና። እቲኣ ንብላ ዘለና እቲኣ ትፈታተና ከዓ እቲኣ ማሕበራዊ ህይወት። ሕጂ ከየጨነቑ ርግእ ኢሎም፣ ሕጂ ኣብ ዓለማት ንርኢ ኣለና፣ ህልቂት እዩ እዚ ዓለማት። ሕጂ ከልዕሎምን ስለምንታይ እየን ዓለማት ከም ዝኾና ዘለዋ፣ ስለምንታይ ሓማ ኣለዋ? እዚ ንሕና ንገብሮ ዘለና ወይ እዚ ፖሊሲ ወፂኡ ንባልና ስለ ዘይተግብሮ ዘለዋ። እቲ ወጀሃላ ምኻድ ንህፃናት ይብል ንዓበይቲ ይብል፣ እዚ ሕማማት እዚ ይላባዕ ኣሎ። ንሰምዕ ኣለና፣ ንርኢ ኣብ ዜናታት ክነብር ኮናስ 2000 ከም ዝመይቶም ኣሜሪካ፣ እዚአን ስቲን ምዕቡላት ሃገራት ኩለን ንብለን እየን። ክንድዚ መይቶም ገለመታት ንብል ኣለና። ሕጂ ነቲ ቆልዓ ስለምንታይ እዮም ዝሞቱ ዘለዉ? ባዕልኻ ከተሓቶም። እንታይ ኮይኖም እዮም ከምዚ ኢሎም ዝሞቱ ዘለዉ? ናቱ ብዙሕ ክስታት ከብለካ ይኽእል። ሓደ ነዚአን እቲ ዘተ እኮ እዚ እዩ። በል እዚን እዝን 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 ጽቡቕ ኣለኻ። እዚአን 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 ከዓ ከምዘን። ሕጂ እቲአን እዚኣ ስለ ዘይገብርወን ዘለዉ፣ ብፍላይ እዚአን ንብለን ዘለና፣ እዚኣ ማሕበራዊ ምፍንታትን እዚ ምትንኻፋትን በዚአን እንዳ ንብለን ዘለና ብከምዚ ምኽንያት እዩ ዘብሎ ኢልካ ርግእ ኢልካ ነቲኦም ህፃናት ከረድእዎም ክኽእሉ ኣለዎም። ብምግናሕ ዘይኮነ ወይ ብምጭናቕ ዘይኮነ ሲ ማማ ክንዲ ዝመይቶም ወይ ባባ ክንዲ ዝመይቶም ክብለካ ይኽእል እዩ። ዓበይቲ ስለምንታይ እዮም ዝሞቱ? ንስኻ ኢኻ ንዖም መጀመርያ ክነግሩኻ እዮም። ነቲ እወታዊ ዝኾነ ድግፎ ገለ ክልተ ኣለኻ ንዑኻ ኣተዓራሪ ተብለሉ ነቲ ህፃን ማለት እዩ። ጽቡቕ። ኣብዚ ጉዳይ ህፃናት ከምቲ ኣቐዲምና ክንጠቕሶ ዝጸናሕና ዋላ እውን ኣባጽሕ ከም ዝበልካዮ ብኣካል ብሓንሳብ ኮንካ ኣካላዊ ምትንኻፍ፣ ጸወታ፣ እንዳጎየኻ ሰብ ምሕቋፍ፣ ንኣብነት ህፃናት ኣብ ደገ ዝጸንሐ ሰብ መጺኦም እንዳጎዩ እዮም ሓቂፎም ዝሕዝዎ። ስለዚ ኣብዚ ከመይ ክኸውን ዘለዎ እቲ ናይ ወለዲ ተራ? ኢድካ ብቐጻሊ ዋላ እውን ብልክዕ እታ ትበሃል ኣገባብ ኣተሓጻጽባ ክሕጸብዋ ክእሉ ድዮም ህፃናት? ስለዚ ነዚታት ኣብ ግምት ኣእቲኻ እስከ ወላዲስ እንታይ ዓይነት ኣገባብ እዩ ክኽተል ዘለዎ ኣብዚ? ጽብቕቲ ሚካኤል፣ እንታይ መሲልካ? ህፃን ከብለካ ኣለኹ። ህፃን ወላዲ ኣርኣያ ናይ ህፃን ዝኾነ። ከምቲ ኣቲ ንስኻ ትገብራ ክፍትን እዩ ዝደሊ። ኣብዚ ዝሓለፈስ ኣብዚ ናይ ከምዚ ናይ ኮሜድያን ኣብ ናይ ብሄረ ሳሆ ዝረኣኽዎ ህፃን ሲ ወዲ 2 ዓመትን ገለን 3 እዩ። ኣተሓጻጽብኡ ተትርእዮስ ዓቢ ክኸውን ገይሩ ሕጸብ ድዩ ትብል። ሕጂ ቆልዑ እንታይ እዮም? ቀዳሕቲ እዮም። ነቲኣ ጽብቕቲ ትገብራ ቆድሕዋ፣ ነቲኣ ትጋገያ ከዓ ምሳኻ እዮም ዝኸዱ። ጻዕዳ ወረቐት እዮም ህፃናት። ስለዚ ንስኻ እንተ ደኣ ኣገባብ ኣቢልካ፣ ሕጂ ንህፃናት ከም ትብሎም ዘለኻ ክትሕጸብ ከለኻ ከከምቲ ዕድመ ይፈላለ እንድዩ። ንእሽተይ ትብሎ ትሕቲ 5 ኣሎ፣ ካብ 5 ዝልዕል ኣሎ፣ ዓቢ እውን ኣሎ። ሕጂ ብህፃናት ባዕሎም ከምዚ ሕጂ ማሕበሮም ፍንታሲ እቲ ከምዚ ኣብ ልበይ ሰፈርካ ገለ ቆልዑ ሕጂ ልበይ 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 ይብለካ ኣሎ። ሓንቲ መልእኽቲ ኣለዋ ከምዚ ትብሎ ኣይተናኸፈካን ይመጽእ። ሕጂ ከምዚ እንዳልካ ርግእ እንዴልካ ተደኣ ኣቢልካ እምበር ውላድካ ውላድካ ግን ንስኻ ወፂኤ ጽንሕ ሓደ ደውፅእ የብልካን። እቲ ቀዳመይቲ ክትወፅእ የብልካን እንድያ ደላ እዚኣ ኣብ ገዛኻ ጽናሕ። ድሓር ከምዚ ቴና እንታይ እንታይ ክገብር ኣለዎ። ሕጂ ከምዚኣ እንተ ደኣ ወፂኻ ጸኒሕካ ኸዓ ብዝተኻእለካ መጠን ዋላ እቲ ቆልዓ ባባ ኢሉ ክመፀካ ክእል ወይ ናይ ማማ ኢሉ ክመፅእ ክእል ሒዝካዮ ትጸንሕ እሞ ኩለን እቲአን ተናኺፍዎን ተባሃለ ተሓጻጺቡ ድብ ኢሉ ፔን ክዳውንቱ ቅየር ዝከኣል እንተኮይኑ ከከምቲ ዘለዎ ከባቢ እንተ ደኣ ጥርጥሮ ከባቢ ብፍላይ ኮይኑ ቀይሩ ቆልዑ ክሕዝ ይኽእል። ስለዚ እዚ ተራ እዚ ወለዲ ክንብል ከለና ኣብቲ ናይ ኣቦን ናይ ኣደን እዩ። እዚ ከዓ እቲ መዘተይ ሓደ እውን ጽቡቕ ዘተ ዝገብሩሉ ንዝተፈላለየ ምክንያት ምስ ኮሮና ቫይረስ ተሓይፀረ ደይኮነስ ኣብ ገዛ እውን ብሓንሳብ ስለ ዘለኻ ንብዙሕ ዕድላት በቲ ሓደ ሓደገኛ እናበልና በቲ ሓደ ከዓ ገለ እወታዊ ናይ ቫይረስ ከዓ በላ ይህን ምሂን መበሊ ይኮንና ንምባል እዩ። ክቡራት ተኸታተልትና፣ እዚ ኣልዒልናዮ ዘለና ኣርእስቲ ዝያዳ ንዝበዝሓ ስድራ ቤታት ዘገድስን ዝትንክፍን ብምዃኑ፣ ኣብ ዝበዝሕ ናይ ቃለ መጠይቕና ግዜ ንተኸታተልቲ ዕድል ክንህብ ኢና። ቁጽሪ ቴሌፎናትና 12 24 54 ወይ ድማ 12 24 74 ደዊልኩም ንኣቶ ተስፋጋብር ገብራይ ኣብዚኣ ምሳና ኣብ ስቱድዮ ዘለኩም ሕቶታት ከተቕርብሉ ትኽእሉ ኢኹም። ኣቶ ተስፋጋብር፣ እስከ ምናልባት ኣብ ህፃናት ኮሮና ቫይረስ ምልክታቱ ካብ ናይ ዓበይቲ ይፍለ ዶ? ኣይፍለን። እቲ ፍልልዩ እንታይ እዩ? ኣብ ምግላፅ። እቲ ምልክታት ንብሎ ኣለና፣ ከምኡ ረስኒ ይገብር፣ ደረቕ ሰዓል፣ ድኻም፣ እዚ ንብሎ ምሕርሓር ጎረሮ ገለ ቀጻሊ ብሰብ ሞያ ጥዕና ይንገር። ሕጂ እዚአን እተን ምልክታት ኣብ ኩሉ ይብላን፣ ግን ኣብ ምንታይ? ኣብ ምግላፅ። ዓብዪ ነግረካ እዩ። እታ ረስኒ እምበር ተሰሚዕኒ፣ ኣታ ሕርሕረኒ እምበር ኣሎ ጎረሮይ፣ ከምዚታት ክብለካ ክእል። ዕብይ ዝበሉ ህፃናት ክነግሩኻ ክእል እዮም። እቲኦም ንኣሽቱ ግን እዚ ክገልፁልካ ኣይክእሉን። ስለዚ እዚ እንታይ እቲ ፍልልዩ ኣብ ምግላፅ፣ ኣብ ምንጋር ጥራይ ዘሎ። ስለዚ ወለዲ ኣብዚ ሕጂ ዕቱብ ክኾኑ ኣለዎም። ደቆም ካብቲ ንቡር፣ ብፍላይ ትሕቲ 5 ዓመት፣ ብፍላይ እቲኦም ንኣሽቱ ካብቲ ንቡር ትርኢታት ካልእ እንተ ደኣ ሪኦም ክፍትሽዎም ክኽእሉ ኣለዎም እምበር፣ እቲ ምልክታት ናይ ኩሉ ሓደ እዩ። ስጋብ እዚ ሕጂ ዘሎ ሓበሬታታት ምልክቱ ንኩሉ ሓደ እዩ። ምናልባት እስከ ዋላ እኳ ኣዝዩ ዕሙቕ ዝበለት ክትከውን ትኽእል እያ፣ ካብ ዓበይቲ ብምንታይ ቁሩብ እንታይ ምኽሪ ትህብ? ሜላታት ንኸተለልዮ እቲ ናቶም ፍልይ ብዝበለ ኣገባብ እንታይ ሜላታት ክትክተል ትኽእል? ንኣብነት ኣብቲ ታሕቲ ደሓን ክንዝርዝሮ ኢና እቲ ክገብሮ ዝኽእሉ፣ ግን ከም ሕማም ግን እተን ምልክታት እዚአን ንብለን ዘለና እየን። ጽቡቕ። ኣብቲ ደሓር እንታይ ክገብሮ? ካብ መልከፍቲ ኮሮና ህፃን ወይ ኣባፅሕ ንክገላገሉ ተራ ወለዲ እንታይ ክኸውን ኣለዎ? እንታይ ሜላ ክጥቀሙ ኣለዎም? እወ፣ ሕጂ እተን ንብለን ዘለና እተን ሜላታት ብክኢላታት ሰብ ሞያ ጥዕና ይግለጻ እየን። ከምተን ዓንተወይ ንብለን ዘለና እቲያ ቀንዲ ክሳይ ሰበብ ተምጻልና ዘላ እዚኣ ኢድ እያ። ጠቓሚት እያ፣ ሓቂ እያ። ግን ነዚ ኮሮና ቫይረስ ኣካል ናይቲኦም ቫይረሳት እንዲና ንብል፣ ንዑ ጥራይ ዘይኮኑ ዘይተኣደኑ ብዓይንና ክንሪኦም ዘይንኽእል ተህዋስያት ከብለና ዝኽእል፣ ክሕልፈልና ዝኽእል ኢና። እሰን ከዓ እተን መገዲ እኳ እዚአን እየን። እዚአን ሰለስቲአን እየን። እተን ባብ ዘለዋ ካልእ መገዲ ብዙሕ የብሉን። ስጋብ እዚ ሕጂ ዘሎ ብኣፍንጫ ኣቱ፣ ብኣፍ ኣቱ፣ ብዓይኒ ከዓ ኣቱ ንብል ኣለና። ስለዚ እተን ክንከላኸለለን እንኽእል ሜላታት እቲ ቀዳመይቲ በገባብ ማይን ሳሙናን ጌርካ ምሕጻብ። እዚኣ ሕጂ ተምረና ኣላ። ነዚ ሕጂ ጥራይ ዘይኮነ ንቐጻልነት ኩሉ ግዜ ከምኡ ኢና ንብል። ሳሙና ማይን ክንሕጸብ ግን ኣገባብ ኣተሓጽባና ከምኡ ድዩ? መዓስ ንሕጸብ ክንፈልጦ ዲና? ነዚ ስለዚ እተን ትከላኸሎም ጽሬት፣ ጽሬት ኣእዳው ገብርሎም ሳሙናን ማይን እቲ ቀዳመይቲ ንብላ ሳሙናን ማይን ኣርኣይነት ዝኾኑ የርእይዎም እሞ ከምኡ እንዳገበሩ ከዓ እቶም ህፃናት ኣብል ከምቲ ዓንተይ ዝበልኩ ህፃናት ከዓ እቲኣ ዝገበርካያ ክገብርዋ እዮም ዝፍትኑ። ገለ ተሎ ከዓ ንስኻ ትሕግዞም እያ። እቲኣ ሓንቲ እቲኣ ቁሩብ ኣካላት ምርሓቕ ትብል ዘላ ባዕላት እዮም ልበይ ልበይ ዝብሉካ ብርሑቕ ኮይኖም እውን ከም ምርሓቕ እውን ክንወስዳ ንኽእል ኢና። ብዝተኻእለ መጠን ልክዕ ናይ ገለ መነባብሮ ሰብ ፅብብ ዶ ገዛ ክኸውን እዩ፣ ግን ሜላታት ናይቲ ገዛ እቲ ወላዲ ባዕሉ እቲ ክስታይ ተብሎ ይኽእል እዩ ማለት እዩ። ኣብ ሙሉእ ዓለም ኣብዚ እዋን እዚ ኮሮና ቫይረስ ከባቢ ልዕሊ 250,000 ሰብ ህይወት ቀዚፉ ኣሎ። ኣብ ናይ ሎሚ ጥራሕ ኣብ ኣሜሪካ ኣብ ኒውዮርክ፣ ሕጂ ብዋላ ንሪኦ ዘለና ትማሊ 64 ቆልዑ ኣብ ሆስፒታል ኣትዮም ኣለዉ። ጥርጣረ ከዓ እቲ ዝበዝሕ ተኽእሎ ከዓ ናይ ኮሮና ቫይረስ ክኸውን ይኽእል እዩ። ስለዚ ኮሮና ቫይረስ ዝሓዞ ህፃን ማዕረ ክንደይ እዩ ጥዕናዊ ሃስያ ዝወርዶ? እንታይ ከ ክኸውን ይኽእል ኣብ መወዳእትኡ? ከምዚኣ ንዘዛረበና ከምዚ ሓድሽ ሕማም ምዃኑ፣ ሓድሽ መሃር ምዃኑ፣ ግን ዋላ ከምዚ ሓበሬታት እትብሎ እኳ ላክትታይ ዘይኮነ፣ ንሕና ስትራተጂ እንታይ እያ? ኣብ ምጥንቃቕ ጥራይ። ኣይግበሮ ጽባሕ ሕጂ ከምዚ ንብል ኣለና፣ ጽባሕ እውን ኣብ ህፃናት እውን እኮ ከብለሉ። ሕጂ ንሕና ኩሉ ግዜ እቲ ንዕወተሉ ስትራተጂ እቲ መሰረታዊ ክንክን ጥዕና ስለ ጸንሓና ኢና ክስታይ ንኽደን። ስለዚ ከምዚ ኣብ ዓለም እውን ንሪኦ እቲ ከም ስታትስቲክስ ጽቡቕ እዩ። ሕጂ ንኩሉ ይጸሉ ስለ ዝኾነ ህፃንካ ከምቲ ዓንተይ ዝብለካ ዘለኹ ዓቢ ስኮ በዚኣተይ በዚኣተይ ትሕምሃኒ እያ ዝብለካ። ኣብ ህፃን ግን ብናትካ ህፃን ክሓመካ ከመይ ኢኻ ትርበሽ? ህፃን ኣይብል ዋይ ናይ ነብሰይ ባል ገብረለይ ገለ ዓይነት ኢኻ ትብል። ስለዚ እዚ ሕማም እዚ ንብል ዘለና ንኩሉ ሕብረተሰብ ንኩሉ ኢና ዝብል ዘለና። ክሕምም ይኽእል እዩ፣ ክቐትል ይኽእል እዩ። ብፍላይ ህፃናት ሕጂ እኮ ፅንዕ ኢሉ እውን ህፃናት እኮ ተፃዋርነት ካብ ዘይብሎም ኣካል ሕብረተሰብ እዮም። እቲ ሓቂ መፅዩ ከም ዝብለካ ዘለኹ እውን ንፉዕ ኮንካ ንፉዕ ወላዲ እዩ ናይ ሕማም ቆልዓ ፀገም ዝፈልጥ እምበር ዘይክተብሎ እውን ትኽእል ኢኻ። ጥራይ እንታይ ካብቲ ዝነበረ ባህርያቱ ቀያየር ከሎ ንምፍታሽ ትዕብይ ዝበለፅ ብዙሕ ፀገም ኣይክህልወካን። ስለዚ ምሕማም ይኹን ሙማት ናብ ኩሉ መፅእ ክትርኢ ኢኻ። ዓለምና እንዳበለት ከሎ ኣብ ናይ ህፃናት እውን ክስታይ ክመፅእ። ስለዚ ነዚ ንህፃናት ክሳይ ኣይብልኒ ጌጋ እዩ። እዚ ንህፃናት ክሕዞም ኣይክእልኒ እዩ። ኣባፅሕ ዶ መንእሰያት ዶ ገለ ዝበሃል ብምንጭርሱ ጌጋ እዩ። ኣብ ጎረባብቲ ሃገርና ዞት ሕጂ ንሪኢ ኣለና። ዘይተኣደኑ ባፅሕን ገለ ምንታት እዩ። ትማል ተደኣ ሪፖርት ገለ ሰሚዕካ ኣብ ኢትዮጵያ ካብዚኦም ናይ 25 ድብሉ ዝበዝሑ ኣብ መንእሰያት እዮም። እዚ ኮይና ንብል ዘለና። ስለዚ ንሓድሽ ሕማም እምበኣር ዘለዎ ኩሉ ግዜ ኣብ ምንታይ ኢኻ ትገብር? ኣብ ምጥንቃቕ ጥራይ ኢኻ ትገብር። ንህፃናት ነብሎም ፅባሕ እኮ ዋላ ቤት ትምህርቲ ተኸፊቱ እንዳተረሓቅካ ተምሃሮም ክመፅእ ይኽእል ይኸውን። Who knows? ስለዚ እንተ ደኣ ካብ ሕጂ ግን እቲ ባህርያዊ ክስታያት ጌርካሉ ነቲ ህፃን ወይ እቲ ንብሎም ዘለና ኣብቲ ገዛ ዝቕመጡ ክስታያት ድሓር እንዳለመድዎ ኮይኑ ፈኽሱ። ስለዚ ኣብ ናይ ባህሪ ለውጢ እምበር እዚ ንህፃናት ደሓን እዩ ገለ ዝበሃል ሕማም ኣይኮነን ማለት እዩ። ቴሌፎን ኣላትና ኣቶ ተስፋጋብር። ሃሎ፣ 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 ቴሌቪዥን ኤርትራ። ኣይ፣ ሃሎ። ሰላም፣ ሃሎ። ሰላም፣ ሰላም፣ ሰላም። ሃሎ። ከለና መጺኽና ኣሎ። ሃሎ። ሃሎ። ዘለካ ሕቶ ከተቕርቢ ትኽእል ኢኺ። ሓራይ። ኣነ እንታይ ክብል ደሊ ብዛዕባ ህፃናት እንድዩ ዝበሃል ዘሎ። እወ። ህፃናት እቲ ዝለዓለ ደረጃ ንህፃናት ሲ፣ ንህፃናት ኢና ንብል ዘለና። እቲ ደረጃታት በበይኑ እንድዩ። ግን ህፃናት ክእለዩ ዝግብኦም እዮም። ንኣብነት ሕጂ ንሕና ኩሎም ሓለፍትና፣ ኩሎም ነርስና፣ ኩሎም ንዓና ዋላ ፅሬት ቅድም ንኽእል ኔርና ንኹን እምበር፣ ሕጂ ግን ብጣዕሚ ኢና ብምሉኡ ፈሊጥናዮ። እሶም ግን እቶም ህፃናት ቀዳማይ ደረጃ እዮም ክሕፀቡ ዝግብኦም። ክሕፀቡ ድዮም፣ ክፀርዩ ድዮም፣ ብምሉእ ነጎም ዋላ ኣመጋግባኦም ድዮም፣ ኣብ ጋለ ድዮም ዝለዓለ ደረጃ እዩ ክግበረሎም ዝግባእ። ኣራይ። ካብ ወለዶም ብዝያዳ ኣራይ። ከዓ ካብ ወላዲቶም፣ ዋላ ኣብ ዝተፈላለየ መንገዲ ዋላ ኣቦኦም ከማን ክህሉ ይኽእል፣ ክገሽ ይኽእል። ኣራይ። ሕጂ ዝለዓለ ደረጃ ንህፃናት ኣራይ። ክእለዩ ዝግብኦም። ርእይቶ እያ ትህብ ዘላ። ኣቶ ተስፋጋብር፣ እስከ ህፃናት፣ ዝያዳ ካልእ ክፋል ናይ ሕብረተሰብ፣ ዝያዳ፣ ኣልያ ዘድልዮም ስለምንታይ እዩ? ዝያዳ ክትገልፀልና ከምኡ እያ ትብል ዘላ። ወቲ የድልዮም ኣነ ትብል ኣላ፣ ስለምንታይ የድልያ? ተረዲእካ፣ እዚኣ እኳ ኢና ንብል ዘለና። ጌና ነቲ ናይ ኩሉ ማሕበራዊ ህይወት ናይ ትኽሳይና ኣብኡ ስለ ዘይበፅሑ ንስኻ ኢኻ ኣላዮም። ቀዳማይ መምህሮም ክሳይ እኮ ወላዲ እዩ። ከምቲ ኣንተ ይብለካ ፃዕዳ ወረቐት እዮም ይመፁ እዮም ዘለዉ፣ ሓደስቲ እዮም። ስለዚ ግበሩ ጥራይ ዘይኮነ ትብል፣ ነቲ ኣስኻ ትገብራ ንዓኻ ክገብር ጥራይ ይደሊ። ስለዚ ንስኻ ኣንተ ወይም ጠቕሳ ነይረ፣ ኣብነታውያን ከምዚኣ ዝሓፍተይ ትብሎ ዘላ ክሕፀቡ ክኽእሉ ክእሎም። እወ፣ መን ነሪኦም? ኣላዩ ወይ ወላዲ የርእዮም። ከምቲ ኣንተ እቲ ህፃን ድብለካ ነበርኩ ወዲ 2 ዓመት ገለ እንዳተሓፃፅቡ ኣብቲ ናይ ክሳብ ከብር ክላሲ ባዕሉ ከማን ይመርሓካ። ስለዚ ካብ መን ይርእይዎ እቲ ህፃን? ተማሂርዋ እኮ ኣርእዮም እዮም። ከምዚኣ ከምዚኣ ጌርካ ትሕፀብ። ንስኻ ኣብነታዊ እንትኾን። ሕጂ እንታይ ኢና ንብል? ከባቢ ናይ 20 ሰከንድ ትኾን ገለ መልታት ክሲልና ክንሕፀብ ከለና። ብፍላይ ንኣሽቱ ህፃናት ኮይኖም ወለዲ ሲ ካባና ላዕሊ ከማን ሜላታት ኣለዎም። ዋላ ከም ናይ መዝሙር ገይሮም ድዮም፣ ከም ናይ ደርፊ ጌርካ ድዩ፣ ከም ግዜ መውሰዲ ጌርካ እውን ነቲ ቆልዓ ተብሎ። ሽዑ ንሱ ኩላ ግዜ ዋላ ገለ ተብልካ፣ ባባ ወይ ማማ ወይ ዝኾነ ኣብቲ ገዛ ዘሎ እዚ ይነግረልካ እያ፣ እዚ ኣይተሓፀብን ከም ተሓፀብ ይብል። ስለዚ ኣብነት ዝኸውን እቲ ወላዲ እዩ። ካልእ ኣብነት ኣይኮን። መጀመርያ እቲ ቤት ትምህርቱ ሲ ወላዲ እዩ ነቲ ህፃን። ካብኡ እዩ ኣብ ቤት ትምህርትታት ከይዱ ካልእ ዘምፅኦ። ስለዚ ኣብነታዊ እንተ ደኣ ኮይኑ ንሱ እዚኣ ንብለ ዘለና ማለት እዩ። ዝያዳ ክነብርሃ ምእንቲ ኣቶ ተስፋጋብር፣ ኣብ ኩላትና እውን እንምከረሉ፣ ብዛዕባ ኮሮና ቫይረስ ዝበሃል ገለ ገለ ሓቅታት ኣሎ። ንህፃናት ይኹን ዋላ ነባፅሕ፣ ዝያዳ ብፍላይ ንህፃናትን ቆልዑን፣ እንታይ ሓቅታት ብዛዕባ ኮሮና ቫይረስ ዝነገርካዮም እዩ ዝሓይሽ? ምክንያቱ ከየጨንቖም ትስከፍ ኢኻ፣ ከይፈርሑ ትስከፍ ኢኻ። ስለዚ፣ እቲ ብዛዕባ ኮሮና ቫይረስ ዝበሃል ነገራት ኩሉስ፣ ኣየናይ ኣየናይ እንተነገርካዮም እዩ ዝሓይሽ? ኣየናይ እንተፅናሕካዮ እዩ ዝሓይሽ? ወይ እንታይ ዓይነት ኣገባብ ኣነጋግራ ኢኻ ክትጥቀም ዘለካ? እወ፣ ሕጂ ዋላ እቲ ህፃናት ክትብል እውን ከከም ደረጃኦም፣ ክትፈልዮ ትኽእልና። ሕጂ መዋእለ ህፃናት ኣሎ፣ መባእታዊ ኣሎ፣ ማእኸላይ፣ ካልኣይ ገለ እንዳልካ ተብል፣ ምናለ ተብል። ሕጂ ናይ ምጭናቕ ናይ ራዕዲ ንምፍጣር ኣይኮንካን እስኻ ተብል ዘላ። ከምቲ ዓንቶይ እኮ ገልፀልካ ነይረ። ዋ፣ ከምዚ ገለ ገለ ባባ ወይ ከምዚ ከምዚ መይቶም ገላ ገለ ክብለካ ኾነ። እንታይ ኮይኖም እዮም ዝሞት ዘለዉ? ንስኻ ኢኻ ክንዑ መጀመርያ ሃ ገሊኡ እንድዒ ክብለካ ክእል። ንወደይ ወይ ዝኸል ዝኾነ ዘፍርህ ኣይኮነን። ርኢኻ? ከምዚኣ ኣብዚኣ ገዛ ኮፍ ስለ ዘይንብል ዘለና እኮ እዮም፣ ሜላ። ሜላ እኮ እዮም። ሜላ እዚኣ እያ ስለምንታይ ንሕና ካብ ዕለት 1 ከባቢ ገለ መልታት ኣብ ገዛኹም ፅንሑ ኢሉ ህፁፅ እቲ መንግስቲ ከምዚ ኣቢሉ ገዛና፣ ኣብ ገዛና ክንዕፆ ዳ ፅፈት እዩ። እዚኣ ከምዚ እንዳልካ ነቲ ቆልዓ ተብሎ ራዕዲ ይብል። ስለዚ ከም ዘበልና ንሕና 39 ሕሙማት ገለ ነይሮምና። ብኡ ኢኻ ትብሎ። ስለምንታይ ደይቀፀሉ? ስለምንታይ ደይቀፀልና? ጎረባብትና ዲብ ዓለምና ግን የብል ኣሎ። ስለምንታይ ትብሎ? እዚኣ ነተግብር ስለ ዘለና ኣብ ገገዛና ኩለና። እዚኣ ተረጌርና ነዚኣ ፀገም እዚኣ ክንሓልፋ ንኽእል። እንተ ደኣ ውፁእ ክስታየት ገለ ንብል ኮይና፣ በዓል ክስቶ ክኸይድ እየ፣ እንዳብ ክስቶ ክኸይድ እየ፣ ከምዚ እንተ ደኣ ትብል ኮንካ ግን ካብኣ እውን ከተምፅእ ወይ ኣነ እውን ካብኣ ከምፅኣልካ ይኽእል እየ። ስለዚ እዚ ዘርዒ ደብል የብልና። ንሰምዕ፣ ብፍላይ እቶም ደሓን ዝኾኑስ ይሰምዑ እዮም። ዋላ ብማዕኸና ዜና ኣብዚ ናትኩም ቃለ ምሕታት ገለ ትገብርዎ እውን ንሕትከውን ኣሎ። ሕጂ እዚ እንታይ እዩ? ከምዚ ምሽ መምሃሪ ኣይኽላእኻ፣ መምሃሪ የግበርካ፣ መምሃሪ ኣይኽላእኻ። ዓብዪ ቤት ትምህርቲ ኢና እኮ ንሕና፣ ንመሃር ዘለና። ስለዚ ንዘይተጠንቀቐ ከምዚ ይገብር ኢልካ ነቲ ቆልዓ ርግእ ብዝበለ መንፈስ ከምቲ ዓንቶይ ብሕቶም ኢልካ እንታይ ስለ ዝኾነ እዮም ከምዚ በቃ እዚኣ ዝወደይ እዚኣ እኮ እዚኣ እካ እዚኣ ሳሙና ጌርካ ከምዚኣ ጌርካ ደም ሕፃ ብዓብዩ ኸ ኣብ ገዝኦም ኮፍ ስለ ዘይብሉ ዘለዉ እዮም ዝመፁ ተላኢልካዮ እቲ ቆልዓ ቀስ እንዳለ ቀስ እንዳለ እቲ ክስታይ ክርዳእ ኢልካ ይኽእል። ከተርዕዶ ግን የብል። ከምዚ ወፂኻ ሕጂ ዝኾን ሸሉ ጠፊእኻ ገለ ከም ትብሎ ትኾንካ ካልእ ናይ ስነ ኣእምራዊ ፀገም እውን ከምፅኣሉ ስለ ዝኽእል ብልዝብ ዋላ እንተ ወፂኡ ባዕሎም ብሉኻ እንዲዮም ጌጋ ድዩ ይብለካ። ምስ ወዚኣ ጌጋ ከምዚኣ እንተቢልና ክንሓምም ኢኻ፣ ንሕና እውን ክንሓምም ኢና ከምዚ ኢልካ ከተረድኦ ኣለካ። ርግእ ዝበለ። ፅቡቅ። ቴሌፎን ኣላትና። ሃሎ፣ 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 ሃሎ። ኣይኣተወናን ዘሎ መስለኒ። ሃሎ፣ ምልክት ርኢ ኣለኹ ግን ኣይኣተናን ዘለና። እስከ ኣቶ ተስፋጋብር፣ ኣብዚ ኣብ ቤት ናይ ምጽናሕ ተወሲዱ ዘሎ ስጉምቲ፣ ስድራ ቤት ኣብ ቤት ኣለዉ፣ ህፃናት ኣብ ቤት ኣለዉ፣ ቆልዑ ኣብ ቤት ኣለዉ። ስለዚ ኣብ ከምዚ ዓይነት ኣጋጣሚ ወለዲ ምስ ደቆም እንታይ ዓይነት ቅርበት ክህልዎም ኣለዎ? ኣብ ምንታይ ምንታይ ኣርእስታት ከዕልሉ ኣለዎም? ቅድሚያ ግን ቴሌፎን ተመሊስኒ ኣሎ። ሃሎ፣ ሃሎ፣ ሃሎ። ንቐፅል። እሺ፣ ሕጂ እዛ ሓደ ፅብቕቲ ሕቶ እያ። እተን ሃሎ። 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 ቀፅል፣ ዘለካ ሕቶ ክተቕርብ ትኽእል ኢኻ። ናብ ቴሌቪዥን ኤርትራ ደው ኢልካ ኣለኻ። ዳንኤል እየ፣ ደሓን ዶ ውዒልኩም? ፅቡቅ። ነታ ርእይቶ እንድያ ኣብታ ትብልዋ ዘለኹም ንምርጓድ። ቆልዑ ዝገርመካ ማራ ቀዳሕቲ እንድዮም ከምዚ ዝበሎ። ሕጂ እቱ ኢልካ እሳቶም እዮም ዝቕበሉኻ ዘለዉ፣ ማይ ሒዞም፣ ሳሙና ሒዞም። ሕጂ ዋላ ኣብቲ መፅሓፍ ቅዱሳን መፅሓፍቲ እውን ይብሉ እዮም፣ ነቲ ህፃንሲ እታ መገዲ እንተ ደኣ ርኢኻያ ካብኣ የልግስኒ እያ ትብል። ሕጂ እቲ ትብልዎ ንበርዎ ከኣ ብሉና እዮም ለባማት። ሕጂ ተን ንብለን ተን ንገብረን እንተ ደኣ ሪኦመንሲ ካብአን ኣይወፁን እዮም ዝገርመካ። ቆልዑት ዝያዳ ንኩሉ ነገርሲ ጥንቁቓት እዮም ዝገርመካ። ሕጂ እንታይ ከሰክፈና ዘለዎ፣ ዘይሰምዑኒ ኢልካ ኣይኮንካን ክትስከፍ ዘለካ ቆልዑት። እንታይ ደኣ ይዕዘቡን ኣለዉ ኢልካ ኢኻ ክትስከፍ ዘለካ። ምክንያቱ ካብተን ትብለን ዘለኻ እንተ ደኣ ወፂኻ ክርእዩኻ እዮም። ስለዚ እታ ክገብርዋ ዘለዎም እንታይ ጌርካያ፣ ቆልዓ ከዓ ንወላዲኡ እዩ ክመስል ዝደሊ። እታ ጓል ነዲኣ ክትመስል ዝደሊ፣ እቲ ወዲ እውን ነቡኡ እዩ ክመስል ዝደሊ። ስለዚ እተን መገዲ ምርኣይ ጥራይ እየን ደድልያና። ኣብዚ ማዕረ ብስነ ሓሳብ ከተረድኦም ኢልካ ዋላ ልዕሊ ዓቕሞም ክትዛረብ ትኽእል እንዲኻ። እቲ ዋና ትምህርቲ ግን ብተግባር እዩ። ንስኻ እታ ትገብራ እዮም ዝሕዝዋ። በዚ እንተኸይድና ከዓ ዘይንዕወተሉ ምኽንያት የለን ኢለ ሓስብ። ተቐኒየለይ። ኣዚና ነመስግን፣ ናይ ብሓቂ ነመስግን። ካልኣይቲ ቴሌፎን ኣላ መስለኒ መስመር። ሄሎ። ሄሎ። ደው ኢልካ ኣለኻ ናብ ስቱድዮ ቴሌቪዥን ኤርትራ። እወ፣ ኦኬ። ሄሎ፣ መርሓባ። ሄሎ። ድምፂ ትኣትወና ኣላ ተስፋይ መስለኒ። ካብ ሃይኮታ እየ። ተስፋይ ካብ ሃይኮታ እየ ዝብል ኣለኹ። ሃራይ። ዘለካ ተስፋይ ሕቶ ካብ ሃይኮታ እየ ዝብል ኣለኹ። ሃራይ፣ ዘለካ ሕቶ ክተቕርብ ትኽእል። ሃራይ፣ ኣቶ ተስፋጋብር እንታይ ከም ቀጽል። ወፂና ኣሎ። ርእይቶ ዘላትኒ ሲ፣ መብዛሕትኦም ኣብዚ ግዜ ዝብል ብፍላይ ኣብ ከባቢና ኣብ ሃይኮታ ዘለዉ መንእሰያት ቀጽል። መንእሰያት ሲ ደገ ናይ ምጽናሕ ብብዝሒ እዩ ዘሎ እሞኒ፣ ሕጂ ብሓፈሻ እቶም ወለዲ ክግደሱ ከም ዘለዎም። እወ። ኣብዚ ጸቂጥና ንዛረበሉ ጽቡቅ እዩ። ምክንያቱ ደገ ኣምስዮም ሉዶ ክጻወቱ ውዕሉ። ኣቱ ማለት እዩ። ነቶም ህጻናት እውን ናይ ምልካም ተኽእሎ ስለ ዘሎ ኣብዚ ጸቂጥና ንዛረብ። ሓራይ የቐንየልና ኣቶ ተስፋጋብር፣ እዛ ዝብላ ዘሎ ኣገዳሲት ነጥቢ እያ። ንሕና እውን ኣብ መደብ ኣብዚ ኣርእስትና ቀሪብና ኣለና። እስከ ኣብኡ ኣስፋሕ ኣቢልካ ንወለድን ነቶም ኣባጽሕን ቆልዑን ከኣ ምኽሪ ካብኡ ከሎ። እወ፣ ሕጂ ደሓን እዚ ኣቶ ተስፋይ ካብ ሃይኮታ ዝሓተቶ ኣብቲ ኣብ ምስማር ኣብዚ መገድና እውን ስለ ዘሎ ናብኡ እስከ ነብሎ ኢና ድሓር ብሰፊሑ ክንጠቕሰን ኢና። እዚአን ንብለን ዘሎ ሓቁ እንድዩ። እወ። ግን ናብተን ናይ ለወባታትን ገለን ኣትሪና ኣበን ከነብለን ኢና። ጸገም የለን። ሓራይ። ንቐጽል ናብታ። ሓራይ፣ እተን ካልእ እቲኣ ኢልካ እንደለኻ እቲ ኣብ ገዞም ኮይኖም ዝኾነ ህፃናት ወይ ቆልዑ ሲ እንታይ ከካናውኑ ይኽእሉ? ብፍላይ ኣብ ትምህርቲ እንድያ እቲኣ ቀንዲ ጉዳይ ትምህርቶም ንብል ዘለና። ሕጂ እቲኣ ገዛ ወይ ገዛ ከከምቲ ገዛኻ ገዛ ድያ ዘሎ እንታይ ኮይና ደላ እሳ ኩሉ እያ ኮይና ዘላ። ቤት መግቢያ፣ መደቀሲት እያ፣ ቤት ትምህርቲ እያ ኸዓ። ኣማራፂ የብላን እኮ። ኣብኣ ኢኻ ትምገብ፣ ኣብኣ ኢኻ ትድቅስ፣ ኣብኣ ኢኻ ሕጂ ክትምሃር ማለት እዩ። ስለዚ ወለዲ ብዛዕባ ሕጂ ኣብ ናይ ትምህርቲ ብፍላይ እንተ ደኣ መፂእና፣ ብፍላይ እዚ እቲ ትምህርቲ እቲ ናይ ካሪክለም ዝበዝሕ ከማን ከምዚ ተምሃራይ ዘማእኸለ ትምህርቲ፣ እዚ ስቱደንት ሰንተር ገለ ዓይነት ንባዕሉ እውን ናይ ከምኡ መፅሓፍ ስለ ዘሎ፣ እቲ ወላዲ ጥራይ ኣብዚ እንታይ ዝገብር? ምስኦም ወሪዱ፣ ሕጂ እዚ ይፈላለዩ፣ ዕድመታት ናይ ህፃናት ክፈላለዩ። መባእታዊ ኣሎ፣ ናይ መዋእለ ህፃናት ኣሎ፣ ማእኸላይ ኣሎ፣ በብደረጃኦም እንድዮም። ከከምቲ ክስታዮም ግን መደቦም ከም ዝሰርዑ ወላዲ ይሕግዞም ማለት እዩ። ናይ ትምህርቲ መደባቶም ዘሎ ክስታያት ዘሎ ንዕኡ ኣብ ገዛ ኮይኑ መደባቶም ይሰርዕ፣ ምስኦም ኮይኑ ከዓ ኢሂን ምሂን ምባል። ሕጂ እዚ እቲ ዓብዪ እቲ ናይ ኮሮና ሓደገኛ እዩ ንብል ዘለና። ኣብዚ ከዓ ኮሮና ፅቡቅ እዩ ዝምህረና ዘሎ። ናይቲ ድሌታት ናይቲ ተምሃራይ፣ ዝንባሌታት ናይቲ ቆልዓ እውን ኣብዚ ወላዲ ናይ መፈተሺ ግዜ እኮ እዩ ዝረክብ ዘሎ። ስለዚ መደባት በብቲ ዝጥዕም ዘትዩ ምስቲ ቆልዑ ባዕሉ ዘይኮነ፣ ንስኻ ከምዚ፣ ንስኻ ከምዚ ገለ ዘይኮነ፣ ምስኦም ዘትዩ ናይ ሎሚ መደብና እንታይ እያ? በቃ እቲያ ገዛሲ ከምዚ ቤት ትምህርቲ ምሻሎ ዳይሬክተር ወይ ርእሰ መምህር ኸውን ሓደ መምህር ገለ ከም ናይ ድራማ ጌርካ ኣብቲያ ገዛስ ክትሰርሓ ትኽእል ኢኻ። ልክዕ ስኬጁል ከምዚ ቤት ትምህርቲ፣ ከምዚ ዓንቱ ብፍላይ ህፃናት ንብል ኣለና፣ ከምኡ እዩ። ከምቲ ሓወይ ዝብላ ነበረ፣ ዝበልካያ እዮም ዝገብሩ፣ ወይ ናትካ ኣብ ዝረኣዩ ክልብታት። ሕጂ ክላስ ንኣኺሉ ተልካስ፣ ደድ እቲያ ገዛ ድኳ ድያ ተደያ ኮፍ ኢሉ ገለ ብልታት ኢሎም ንናቱ ክማር ከሎ። ሕጂ ገለታት፣ ሕጂ ግዜ ዕረፍትና እዩ። ከምዚ ከይጨነቅካ ኣብቲያ ገዛ እዚኣ ንብላ ዘለና ክትገብራ ትኽእል ኢኻ። ሕጂ እተን መደባት ትምህርቶም ስርዓሎም ናቶም። በብቲኣ ትጥዕም ከከም ደረጃ ትምህርቶም ጌርካ ንስኻ ምክትታል። ዝኾነ ፀገማት ተደኣ ኣለዎም ናይ ገለ ተደኣ ኣቢሉ ተዕርፎ ግድን ኣይኮንካን። ሕጂ ሰዓትካ እያ ምትዕፃፍ እውን የድሊ። ሕጂ ቁሩብ ተፀሊኣኒ ለገለ፣ ኖ፣ ሕጂ ሰዓትካ እያ ገለ ከምዚ ገለ ኣይትብሎን ኢኻ። ጀስት ግዜ እንዳቀየርካ ተብለሉ። ብዙሕ ብዘይጨንቕ መንገዲ እንዳገበርካ ስታያት መደብካ ከተሳልጦሲ ትኽእል ኢኻ። ብፍላይ እዚ ብዛዕባ ናይ ትምህርቲ ንብሎ ዘለና ትምህርቲ ገለ ምንታይ ኢልካ ፅባሕ ትምህርቲ ጀምር ክበሃል ከሎ እንታይ ክትከውን? ስለዚ ንዳሓለፈ ናይ ቤት ትምህርትኻ ዘሎ እውን ዳግማይ ትርእዮ። ንዝመፅእ ዘሎ ባዕሎም ዓብዪ ሓውኻ እንተ ደኣ ኣለዎስ መምህር እኮ ናይቲ ተምሃረን ገለ ምንታት ግድን ኣይኮኑን። ወላድስ ዋላ ናይ ትምህርቲ ደረጅኡ ክፈላለ ይኽእል ከም ወላዲ ኣብ ኣቦ ዲኻ ኣደ። ሓው ዕብይ ዝበለ እንተ ደኣ ድኽእል ኣሎ ግድን ይምህሮ ማለት እዩ። ምምሃር ምብህሃል እዩ እዚ ዘብል ማለት። ስለዚ ኣብ ገዛ ኮንካ ትምህርትኻ ከተከናውን ትኽእል ኢኻ። ካልእ እውን መቸም ኩሉ እቲ መራኸቢ ብዙሓን ኣይክበፅሖ ንኸውን፣ ኣብ ናይ ገለ እውን ክርኢ ከሎ ኣብ መደባት ናይ ቴሌቪዥን ጌርካ እውን ናይ ንግሆ ንግሆ ዝግበር ናይ ቤት ትምህርትታት ገለ ኣሎ። ግን ንኩሉ ባዛሕ ማለት ኣይኮነን። ግን ኣብቲ ገዛ ዘሎ ሰብ ኣቦ ድዩ ኣደ ነዚኦም ቆልዑ እንታይ እዩ መደባት ሰሪዑ ምስኦም ኮይኑ እንዳተኸታተለ ትምህርቶም ከብሉሉ ይኽእሉ እዮም። ቴሌፎን ኣላትና። ሄሎ፣ ሄሎ። ሄሎ። ሰላም። ዘለካ ሕቶ ክተቕርብ ትኽእል ኢኻ። መስመር ኣቲኻ ኣለኻ። ኧረ፣ ኧረ። ኣነ እንታይ ክብል ዶክተር ክብሮ ዝግባእ ማለት እዩ። ኣብ ዓበይቲ ሲ፣ ኣብዚ ናይ ጸበል ኣብ ዝግበር ኣቕሽቲ ገለ። ሕጂ እዚ ጸበል ሲ ከመይ ገይሩ የብል? ጸበል ዝኽልከል ነገር የብሉን። እዚ መብሪ ንኽቦም ኢለ ነቶም ዓበይቲ ኣቕሽቲ ዝበሃል። ድምፂ ቴሌፎንካ ንፅርቲ የላን፣ ሰማዕካ የላናን፣ ቁሩብ ንፅር ኣብሎ እቲ ድምፂ። ሕራይ፣ ኣነ እንታይ ክብል ደልየ፣ እዚ ብዛዕባ ናይ ጸበል እዚ ዝግበር ናይ ኣቕሽቲ እንድዩ፣ ኣብዚ ናይ ጸበል ናይ፣ ኦኬ፣ ኧረ። እወ፣ ሕጂ ሲ፣ ዋ፣ ከመይ ገይሩ ይኽላእ ዝብል መብርሂታት ትዛረቡ እሞ፣ ንሕና ኸኣ ንኽልክሎም ማለት እዩ። እወ። ሕጂ ዝያዳ መብርሂ ክህበልና ግን እዚ ናይ ሕማም ዘሎ እዚ ንግዜኡ እወ። ዘይምጥማም ጸበል ከመይ ጌርካ ይኽላእ ክግበረልና ኣለዎ። ገለ ምሳ ዝብል ኣሎ። እዚ ሕማም ከኣ ነዚ ቀንዲ መላብዒ ስለ ዝኸውን ዶክተር ተስፋጋብር ነዚኣ መብርሂ ንክህበልና ኢለ። ኣራይ፣ የቐንየልና። ምናልባት እዚ ተላዒሉ ዘሎ ኣርእስቲ ምስ ኣርእስትና ዝኸይድ ኣይኮነን፣ ግን መልእኽቲ ምትሕልላፍ እውን ኣገዳሲ ስለ ዝኾነ፣ ከም መብርሂ ክትበና፣ ብዓብዩ እቲ ከምኡ ዓይነት ምትእኻባት ብሕጊ እውን ተኸልኪሉ ስለ ዘሎ ቅቡል ኣይኮነን። ግን ዝያዳ ንምንታይ እዩ ከምኡ ተኣዊጁ? ሕጽር ኣቢልካ ዝኾነ ወል ናይ እዚ ምምሕልላፍ ኣገባባት እው፣ ሕጂ እንታይ ድዩ? እዚኣ እኮ ነብስኻ ሓሉ እያ። ካልእ ዋላ ሓንቲ ክሳየት የለን። ነብስኻን ናይ ካልኦት ነብስን ሓሎ ገለ። እዚ ኣገዳስነቱ እዚ ኩሎም እቲኦም ናይ ምእመናን ብዝለዓለ ናይ ሲኖዶስ ዶ ናይ መሻገል ዘሎ ኣቢሎሞ እኮ እዮም። ኣብ ገገዛኹም ኮንኩም ጽንሑ፣ ኣብ ገዛኹም ኮንኩም ጸሎትኩም ግበሩ እዮም ዝብሉ ዘለዉ። ስለዚ እዚኣ ጸበል ዶ ጽምብል ገለ እዩ ዝብለን ዘሎ ምስለኒ ዝሓወይ ከምኡ ይብሉ እሞ፣ ከምኣ ትግበር ተኾይና ጌጋ ባዕሉ እውን ናይቲ ከባቢ ምምሕዳር ስለ ዘለዉ ነዚ ክስታይ ክገትኦ ክኽእል ኣለዎ ይብል ኣሎ። ምኽንያቱ እንታይ እያ እዚኣ? እዚኣ ነብስኻ ምትሕልላው ዓይነት እያ ትብል። ስለዚ ንጸበል ግበሩልና ገለ ድብል እንተ ደኣ ኮይኑስ ብምንታይ መገዲ እያ እቲኣ ጸበል ግበሩልና መጽያ? እንተ ደኣ ብዝዓበየ፣ ሕጂ መንግስቲ ምሽ ብዝዓበየ ምስ ኣወጀና እንትግበር ዘለና፣ ኣብቲ ናይ መንግስቲ ወሪድካ ከዓ መራሕቲ ሃይማኖት እውን ብዓብዪ እቶም ዓበይቲ ተዛሪቦም ኣለዉ። ሕጂ ነዚስ ከመይ ጌርካ ካብ እቲ ቀሺ ከፍርሶ? እንተ ደኣ ደፍርሶ ኮይኑ ከዓ ብናቱ ተሓታትነት ክሳየት እውን ኣለዎ። ስለዚ፣ እዚ ዝግበር ዝበሃል ዘሎ ጽምብሎ ገለ ኣይግበርን ኣይኮን፣ ግን እቲ ሕብረተሰብ ከዓ ክስዕቦ ይብሉን እምበር ኢልኒ ኢሉ ተራ ደብል ኮይኑ ከህውትቶ እዩ ደሎ። ምትእኻብ ክትመፅእ እያ። ባይዘወይ እቲ ቀጻልነት ዝርብ ደሎ እዚ ኮሮና ቫይረስ ተላብዐን ሃገራት ተራሪኻ እኮ ኣብ ናይ መስጊድ ኣብ ቤተክርስትያናት ገለ ብብዝሒ ሽዑ እዩ ክላባዕ ጀሚሩ። ዋላ ኣብቲ ናትኩም ትገልፅዎ ከለዎም እዚኣ እኳ እንታይ ስለ ዝኾነ ኣብ ከምኡስ ምትእኽኻብ ስለ ዘሎ፣ ስለዚ ምትእኽኻብ ነርሕቕ ንብል ኣለና። እምነትካ ኣብ ገዛኻ፣ ኣብ ገዛኻ ኮንካ እምነትካ ትዕርግ። እዚ ትብሎ ዘለኻ ጽምብሎ ሽሻይ ዶ ድግበር ኣብ ክንዲ ሳይ ጽብልካ ጽድቂ ድዩ ዝበሃል ዘሎ በቲ ናይ እምነታት ተኮይኑኻ ነቲኦም ጽጉማት ወገናትካ ትህቦም። እዚ ተጌርካስ ብሕብረተሰብ ብሰብ ይፍቶ ብጽድቂ ከዓ ሓደ ክስታይ ትኸውን ኣሎ። ስለዚ ሕጂ ንዓይ ሃበኒ ዝበሃለሉ እዋን ኣይኮነን፣ እንካ ንዓኻ ዝበሃለሉ እዋን እዩ። እሞ ኣብ ክንዲ እቲ ጽምብል ወይ ጸበል ዝግበሮ ዝነበረ ኣብቲ ከባቢኻ ጽጉማት ዘለዉ ንዖም ምሃብ ይሓይሽ። ስለዚ እንተ ደኣ ቅሽቲ ከም ዝገብሩ ኣለዉ ኣብቲ ከባቢና ዝብል ኮይኑ እዚኣ ጌጋያ ዝብላ ኣብ ክንድኡ ግን ንሶም እንታይ ከተባብዑ ኣለዎም? ጽጉማት እውን ባዕሎም ስለ ዝፈልጡ ከምዚ ዋላ ክብሉ ከለዉ ላ ከምዚ ኣይትግበር፣ ንጽጉማት ከምዚ ከም ዘለዉ እንዳገለ እንዳገለን ከምዚ ኣዳባና ሓሰብካ ከምዚ ግበረሎም ክብሉ ይኽእሉ ይብላ። ጽቡቅ። ኣብታ ኣቐዲምና ኣልዒልናያ ዝጸናሕና ኣቶ ተስፋ ጋብር ክመልሰካ፣ ወለዲ ኣብ ገዛ ኮይኖም ብፍላይ ኣብ ጉዳይ ትምህርቲ ጠቒስካልና ጸኒሕካ፣ ግን ካብኡ ወጻኢ እውን ካልእ ክግበር ዝግብኦ ንጥፈታት ኣሎ ብዘይካ ኣካዳሚያዊ ትምህርቲ ማለት እዩ። እወ፣ ናብኡ እወ፣ እስከ ብዛዕባኡ ገለ ክመጽእ በለና። ሕጂ እቲ መደብ ምስራዕ ዲና ንብሎ ዘለና። ሕጂ ኣካዳሚ ጥራይ እኮ ኣይኮንካን መደብ ስራሕ፣ መዘናግዒ ኣሎ። መዘናግዒ ብፍላይ ናይ ህፃናት ሕጂ ሃሰው ምባል መዘናግዒ ፈጠራዊ ዝኾነ መዘናግዒ፣ ብዙሕ መዘናግዒ እኮ እዩ ዘለና። ኣብ ታሪክ እንዶ ንምፃእ፣ ታሪክ ናይ ህዝቢ ኤርትራ ከመይ ሓቂ ድም ፈልጥዎ ድዮም? ኣብቲ ህፃናት ዲብን መን እዩ ድመሮም? ከምቲ ኣንተ ሓደ ሓወይ ድብሎ ደሎ ንስኻ ኢኻ ኣብነት ትኾኖ መርሕዮም ትብል ዘላ። ናና ታሪክ ሲ ኣብዚአን ሕጂ ናይ ወርሒ ናይ ክልተ ወርሒ ከባቢ እዚአን ናይ ኣብ ገዛኻ ምፅናሕ ብውድ ውዳእ ታሪክ እውን ኣይኮነን ዘለና። ብሰፊሕ ዘለና መፅሓፍቲ ተሎ ብመፅሓፍቲ እንዳተወከስካ ተደለኻ ዝበዝሕ እቲ ዝነበረ ኣብኡ ኣስታዲብ ታሪኻት ዝነበረ ሰብ ከዘንትወካ ክእል። ዳርጋ ዘይነበረ ኣብ ክስታያት የለን። እቲ ካልእ ዘሎ ውዕሎታት። ወለዶታት ዘሎ ውዕሎ። ውዕሎ ዝወዓለ ገለ ምንታት ይንገርካ ዝበሃል። ካልእ ኸ ተፈቲና እያ ናይ መግዛእቲ ኤርትራ ሲ ካበይ ደይ ጀመረ? ንሕና ጥራይ ከማ ናይ እንግሊዝ፣ ናይ ጣልያን፣ ናይ ሃይለ ስላሴ፣ ናይ ደርጊ፣ ናይ ምዚ ዝነበረ ኩነታት ኩሉ ምሻ ኣሎ። እዚ እውን ወይ ከምዚ ኣብ ኢድካ ዘሎ ወርቂ ዓይነት ኮይኑ እምበር ናይ ታሪክ ኤርትራ ሲ ኣቢልካ እውን በዘን ኣብ ገዛ ተወሺብካ ወይ ኣብ ገዛ ጸኒሕካ ዝውዳእ እውን ኣይኮነን። ኣብዚ ኢታት ተብል ካልእ ብፍላይ ንህፃናት ከምዚ እዚ ፓዝል ወይ ከምዚ ግድል ገለ መፃወቲ ክዘናግዑ ክእሉ ኣለዎም። መዘናግዒ ይገብር ከም ፅውፅዋይ፣ ምስኣል፣ እንቅልንቅሊተ ከምዚ ኢልካ ምሻ ህፃናት ከከምቲ ደረጃኦም ኣቢልካ ከምዚ ጌርካ እውን ካልእ ዕረፍቲ ክረኽቡ ክእሉ ኣለዎም፣ ክድቅሱ ክእሉ ኣለዎም። መደባት ቴሌቪዥን ድዩ ደሎ ሬድዮ ድዩ በቲ ክስታያት ኣቢልካ ከዓ ከብሉ ኣለዎም። ግድን ኣይኮንካን ንዓፅና እንተ ተብሎ ትኾንካ እዚ ኣይኮን። ኣብ ቤት ትምህርትታት እውን ከምኡ እዩ። ክላስ ምስ ተማሃርካ ካልእ ክሳብ ድመፅእ ዕረፍቲ ትወፅእ እንዳ ዕረፍካ እዩ እምበር ሓንጎል ንኩሉ ተብሎ ትኾንካ ኣብ ጭንቀት ይፈጥረሉ። ስለዚ መዘናግዒ እውን በቲ ገዛ ደላትካ ሓሰው ክትብል ትኽእል። ኣካላዊ ምንቅስቃስ ባዕሉ ንብል ኣላ። ሕጂ ድሓን እቶም ኩሎም እዮም ኣብዚ ስታይ ድዋ ዘሎ ኣካላዊ ምንቅስቃስ እንታይ እዮም ገፊሕካ ሾላ የድልየካ እዩ። ዋላ ኣብ ፀባብ ገዛ ኮንካ እዚ ዘርእና ዘለዉ ናይ ኤሮቢክስ ናይ ፍርቂ ሰዓት ከከም ደረጃ ዕድሜኻ ገለ ዝብሉ ኣለዉ። ንሱ እውን ሓደ ሓንጎል መሐደሲ እዩ። ስለዚ ትምህርቲ ከም ዝብለካ ዘለኹ እቲ መደባት ምስራዕ ምስ መን ኮይኑ ምስ ደቁ ኮይኑ መደባት ይሰርዕ። ኣብቲ እዋን ከዓ እንታይ ምትዕፃፍ ከዓ የድልየካ ማለት እዩ። ሕጂ ከምዚ ሒዘና ተይሉስ ኦኬ ኖ ከምዚኣ ወፅያ ሶኒ መደብና ገለ ኢልካ እውን ከተብሎም የብልካን፣ ፀቕጢ ይፈጥረሎም። ስለዚ እዚ እውን ኣብኡ ተእትኻዮ ዝበለፀ ይኾን ምዝንጋዕ ማለት እዩ። ፅቡቅ። ቴሌፎን ኣላትና። ሄሎ። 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 ከመይ ኢልኩም? ፅቡቅ። ኣነስ እንታይ ከምዚ ለበዋ ዓይነት ዋላ ጌርኩም ከተሕልፍዋ ዝደለኹ ሲ እዚኦም ሕሙማት ዝነበሩ ኣምላኽ መስገን እንዳሓወዩ መፂኦም እኳ እንተኾነ እቲ ሰበት ግን ሸለልትነት የለን እዩ። ኣብ ኤርትራ ተቆፃፂርና ኢና እንዳበለ ኢደበተ ክኸይድ ስለ ዘሎ ሲ ኣብዚ እውን ገለ ርእቶ ሂብኩም ተትዛረቡ ከም ስለ ዝደለኹ እየ። ሓራይ ይቐኒልና። ምናልባት ድሓን። ሄሎ። ሄሎ፣ ካልእ ቴሌፎን ኣላትና። ሄሎ። ሄሎ። ሰላም። ሰምዓ ኣለኻ? ሰምዓካ ኣለኹ። ሕቶኻ ክተቕርብ ትኽእል ኢኻ። ውዒልካ? ፅቡቅ። ደሓን፣ ኣነ ካሕሳ ይበሃል ካብ ዓዲ ጓዕዳድ እንድዩ። ሓራይ። እቲ ትምህርቲ እኳ ኩሉ ንከታተሎ ኢና ዘለና ፅቡቅ እዩ። እወ። ግን ኣነ ቁሩብ ነቐፌታ ኣለኒ በዛ ዓዲ ጓዕዳድ መንግስቲ ቆላሕታ ኣይገበረሉን። ኣብ ምንታይ? ኣብቲ ምትእኽኻብ ካብ ቁሸት ካብ ፃዕዳ ክርስትያን ይኹን ካብ ዝኾነ ከባቢ ዓረብያ ዘንከረሳ እወ። ናይ ዕዳጋ ኮይኑ ኣንስቲ ብምሉእ እንተኣኪበን ናብ ሓደ እንተኣኪበን ናብ ዕዳጋ ኣብ ዓረብያ ኮሚደረ ክደፋ ዝውዕላ ኮይነን ነቲ ጥዕናና ኣሰካፊ እዩ ዘሎ። ነቶም ኣመሓደርቲ ነጊርናዮም፣ ዕዳጋ ነረጋግእ ኣለና ዓይነት ዘረባ እዩ ዘለዎም። ሕጂ ዋላ በቲ 11 ደዊልና ገለ ግበሩና ኢልና። ራይ። እዎ፣ ስክፍታታት ስለ ዘሎ ቁሩብ ጽቡቕ። ዋላ ሓሳብ ትገብረላ ዝምልከቶ ኣካል ይከታተሎ ኣሎ ኢልና ንኣምን። መልእኽትኻ ከኣ ሓሊፉ ኣሎ፣ የቐንየልና። እዎ፣ ስጋብ ንኡስ ዞባ ኣመሓላሊፍና ስጋብ ሎሚ መዓልቲ። ሓራይ፣ የቐንየልና። ሓራይ። ናብታ ቀዳመይቲ። ኣብያ፣ ኣብቲኣ ቀዳመይቲ፣ እቲኦም ሕሙማት ሸለልትነት ትብል ዘላ፣ እዋ፣ ኣብቲ ዳሕራይ መወዳእታ ክሪኦ። ኩሉ ስለ ንገብረን እዚአን ሓራይ፣ ድርወን ጽቡቕ፣ ዘለውስ ጽቡቕ። ጸገም የብልን። ካልእ እውን፣ ህጻናት ኣብ ቤት ኮይኖም ሳንድያ ዝያዳ ከኣ ክንጸቕጠላ ዘለና፣ ምቅሊት ናይ ስራሕ ምሃብ ከመይ ይረኣይ? ፍኹስ ዝበለ ብዓቕሞም ናይ ስራሕ ባህሊ ንምኹስኳስ፣ ንኣብነት ክዳን ምዕጻፍ ክኸውን ይኽእል፣ ምጽሬት ምስታፍ ክኸውን ይኽእል። ስለዚ ኣብዚ ተራ ወለዲ ከመይ ገይሮም ከም መሳትፍዎም ኣለዎም ትብል? እቲ ዓንቶይ ደወልካ፣ እቲ ገዛናስ ኩላ እያ ኮይና ደላ እዋ። ኢለካ ኮ። ከምዚ ዓኖይ ቤት መግቢ፣ መደቀሲ ዶ ቤት ትምህርቲ ከም ምሳሌ ድምፃ ኩላ እምበር፣ ዋላ ኣብ ጎራዙ ድኾና ደቂ ኣንስትዮ ቆልዑ እውን ገለ ገለ ሕንቁቓት እውን ክህልዋ ክእላ ኸን። እዋ። ከመይ ጌርካ ፀብሒ ዋላ ትስራሕ፣ እንጀራ፣ እዚ ዓንቶይ ኮ ብለካ ኣለኩ። እዋ። እቲ በቲ ናቱ ሕማቕ ነገር ኣቢልካ ገለ ኸ እወታዊ ኣሎ ብለካ ኣለኹ። እዋ። ጽባሕ እቲኣ ንብላ ድና ናይ ጎርዞ ድዮ ገለ ዘለሲ ክትክእሎ እውን ክትክእል ኣለዋ። ከም ናይ ኣዴታታ እዋ። ገለ ክትመጽእ እዚ ትብሎ ኣለኻ። ምዕጻፍ ክዳን ዶ እንተ ደኣ ካንሸሎ ኣለካ ናይ ምኹስኳስ ገለ ንኣሽቱ ቆልዓ ከም ዝብለካ ዘለኹ መዘናግዒ መጻወቲ ክትገብረሎ ክትክእል ኣለካ። ሕጂ እዚ ኣነ በቲያ ናተይ ዝብል ዘለኹ ካብ ናተይ እውን ብዝያዳ ካልእ ካልእ እውን መዳት ከቢድ ዘይኮነ ዘይጨነቅ ግን ክገብሩሎ ክኽእሉ ኣለዎም ማለት እዩ። ንደቂ ተባዕትዮ ይኾና ዋላ ንደቂ ጽቡቕ። ኣንስትዮ። ኣብዚ ክጠቕሶ ዝጸናሕካ ወለዲ ኣብ ብዙሕ ናትና ትዕዝብቲ እንወስዶ ማለት እዩ፣ ኣብ ገዛ ኮፍ ኢልካ ነዊሕ ሰዓታት ኣብ ቴሌቪዥን ይረኣዩ። ስለዚ፣ ንህፃናት ዝኸውን ናይ ቴሌቪዥን ምርኣይ ግዜ ክልካዕ ድዩ ዘለዎ? ኣመራርፃ ናይቲ ዝወሃብ ዓይነት ሜድያ ከመይ ክኸውን ኣለዎ? ወለዲ ነዚ ብኸመይ ብትኩርነት ክርእይዎ ኣለዎም ትብል? እወ፣ ሕጂ እንታይ እዩ? ንዓበይትን ንኣሽቱን ዘይከውን ብሓንሳብ ኮንካ ናይ ምርኣይ ተኽእሎታት ስለ ዘሎ። እወ፣ ሕጂ በቲ ዓንተ ወይ ንብላ እኮ፣ እቲኣ ምእላይ እኮ ናይ ወላድያ። ሕጂ መዓስ ይርእዩ፣ ክንደይ ሰዓት ይርእዩ፣ ገለ ምስ ደቆም እዮም መጀመርያ ዘተድገብሩ። ሕጂ ከም ሓደ ክስታይ በይንኻ ጥራይ ኮንካ እቲ ስኬጁል ከመይ ተግበርና ሓይል? መዓስ ተሳትፎም ኣለካ ንዖም? ናትካ ኣካል እዮም ንሶም፣ ተሳተፍቲ እዮም። እወ። ሕጂ ይህን ምሂን ምበሃል ንሶም እዮም። ሕጂ ንምሳሌ ድፈትዋ እውን ሓንቲ ዝኾነት ፊልም ክትከውን ድፈትዋ ትሎ። ኣብ ናታ መደብ ተደኣ ዋላ እዚ ኣንብብ ኢልካ ርእሱ ናብኣ ጥራይ ድኸይድ። ትሓልፋላ ሰዓት፣ ትሓልፋላ። ስለዚ ኣይተዓወትካን። ስለዚ ነቲ ኣናቱ ቢልካ ግን እወታዊ ዝኾነ ዘፈረደ ድንግዝ ካልእ ማለት ዘይኮነ ንዕኡ ምስዚ ሕጂ ኩነታት ዘሎ ተኣስር ከይብለና ኢልካ ሽዑ ምስኦም ኮንካ መደባትካ ትሰርዕ። ግበር ግበር ጥራይ ዘይኮንካሲ ምስ ኮንካ ምስ ዘተኻ ኢኻ እዚ ንብሎ ዘለና ብል። ሕጂ ሰዓታት ክንዲዚ ክንዲዚ ክብል ኣይክእልን። ከምቲ ዓንተ ምትዕጻፍ እኮ እያ። እንተ ደኣ ጽቡቕ መጺኡ ዋላ ናይ ትምህርቲ ቢሉ ትቕጽለሉ። እንተ ደኣ ከም ገለ ክሳየት ኣቢለ ኸዓ ካብኦም ከዓ ይዕርፍ ኣቢልካ ካልእ ዓይነት ሜላታት እንዳገበርካ እቲኣ ገዛ ድብለካ ዘለኹስ ናይ ኩሉ ክስታያት እያ ትኾን ዘላ እሞ ብኸምዚ ገይሩ ወላዲ ክገብራ። ብላዕለዋይ ሓይሊ ዕማም ምክልኻል ኮሮና ቫይረስ ይኹን ብሚኒስትሪ ጥዕና ዝተፈላለየ መምርሒታት ክወፅእ ጸኒሑ ኣሎ። እዚ መምርሒታት እዚ ዋላ እውን ንቆልዑ ዘማእክል ድዩ? ብኸመይ ይኾን ንዕኦም ዝምልከቶም? ሕጂ እዚኦም ኣካል ሕብረተሰብ እዮም፣ እዮም ቆልዑ። ስለምንታይ ዳ ቤት ትምህርቲ ተዓጽዩ? ሓጻር እያ ዋላ ሓጻር። ቤት ትምህርቲ ተዓጺኻ ኣብ ገዛኻ ጽናሕ። ቀደም ቤት ትምህርቲ ክዕጾ ከሎ ናይ ክረምቲ እንታይ ኢና ንገብር? እንዳ ኣቦይ ክስቶ ከይደ፣ እንዳ ዓባየ ከይደ፣ ከምዚ ገለ ኩዕሶ ትጻወት ምስ ደቂ ጻውትኻ ገለ ብታት እዩ ነይሩ። እዚ ግን ከምኡ ይኮነ ፍሉይነቱ። እዚኣ ኣብ ገዛኻ ጽናሕ እያ ደላ እዚኣ። ስለዚ እዚ ብሚኒስትሪ ጥዕና፣ ብመራኸቢ ብዙሃን፣ ብዓቢኻ በቲ መንግስቲ ድወፅእ ሓልዮት ንዓኻ እዩ። ስለዚ ዋጋ እኮ ከፍለሉ እዩ መንግስቲ። ቀሊል ኣይኮነን። ገገዛኻ ጽናሕ፣ ቤት ትምህርቲ ገለ ምንታይ ትዕጾ ክብል ቀሊል ኣይኮነን። ግን ካልእ ኣማራጺ ኸ የብሉን። ከምኣ ስለ ንገብር እንዲና፣ 39 ኢልና ሒዝናያ ዘለና። ሕጂ ዝሓወይ ከማን ኣጋጣሚ ምስ ኣምፂእዋ። ሕጂ ግን ሓንቲ ከብለና ግደ ሸለልትነት ከዓ ይርአ ኣሎ። እዋ። ጌጋ ናባይና ኮን መፅ ዘለና። ንተዓገስ። ቀሊል ኣይኮነን ክትዛረበሉ ኣብ ግን ኣማራፂ ከዓ የብልናን። ስለዚ ንተዓገስ። ርግእ ኢልካ እዩ ከዓ ዝኾነ ነገር ብሃጣጣ ኣይኮነን። ስለዚ እቶም ሸለልትነት ዝገብሩ ዓገብ ኢኻ ትብል ኣብቲ ናይ መወዳእታና እውን ክሳብ ጽቡቅ። ገብሮ ኢና ማለት እዩ። ስለዚ መወዳእታ ገጽና እውን ኢናስ ይኣኽለኩም ይብሉና ኣለዉ ስቱድዮ። ኣገደስቲ ትብሎም መልእኽታት እንተሎ። ሕጂ እንታይ እቲ ኣገደስቲ መልእኽቲ ከመሓላልፈኒ ዋላ ገለ መታት ደሊ፣ ሓደ እቲ ብሰብ ሞያ ጥዕና ብዝኾነ ሰብ ሞያ ዝወሃብ ኣብ ግብሪ ምውዓል እያ ቀዳመይቲ። ካልእ የብልን። ካልእ ቤላቤለው፣ እዚ ቤላቤለው ምንጩ ዘይተፈልጠ ብውልቀ ሰባት ይኹን ብመራኸቢ ብዙሓን ቤላቤለው ዝግበር ብዛዕባ መድሃኒት ዶ ክታበት ዶ ገለ ንሰምዕ ኢና ቀጻሊ። ልዕሊ ዓመት፣ 2 ዓመት፣ 3 ዓመት ዝያዳ እውን ክኸውን ስለ ዝኽእል፣ ንሃና እቲኣ መከላኸሊትና እዚኣ ንብላ ዘለና ኣካላዊ ምርሕሓቕን ጽሬት ምግባርን ስጋብ እዚ ሕጂ ዘለኻ ኣብ ገዛኻ ምዃንና እያ ዝብል ዘላ ማለት እዩ። ካልእ ዝኾነ ቆልዓ ናይ ምጽላእ ምልክት ከርኢ ከሎ ቀልጢፍካ ናብ ትካል ጥዕና ከይድ፣ ትካል ጥዕና ዝሰርሓሉ። ሕጂ ገሊኡ ብኮሮና ቫይረስ ገለ ናበይ እሞ ገለ ምታት እንድል በቲ ትካል ጥዕና በብቲ ክስታየት ከይድሎ። ስለዚ ቆልዓ ምስ ሓመመ ናብ ትካል ጥዕና ከምቲያ ናይ ቅድም ብካልእ ሕማም ማለት እዩ። ካልእ ሕማም። ብካልእ እውን ወይ እንዲና ንብል። ሕጂ ኮሮና ቫይረስ ይቐትል እዩ፣ ካልእ ሕማም እውን ይቐትል እኮ እዩ። ስለዚ ካብ ምቕተሉ ኢና ንብል ዘለና ቆልዓ እንተ ደኣ ናይ ሕማም ምልክት ኣርእዩ ክኸይድ ኣሎ። ካልእ እቲ ስሩዕ ዝግበር ናይ ህፃናት ክታበት ድዩ ናይ ምንታይ ምክታላት ኣብ ከባቢኻ እንተ ደኣ ኣሎ ከተብሎ ክትኽእል። ካልእ እቲ ጎዳኢ ልምድታት ኣብዚ ክንጥንቀቅ ክእል ኣለና። ህፃናት ብፍላይ ኣብዚ ሕጂ ንምሳሌ ዝግበር ኣብ ደቂ ተባዕትዮ ምኽንሻብ ገለ ንብል ኣለና። ገለ ሰብ ህውኽ ኣሎ። እሞ ሕጂ ዳሞ ሕክምና ገለ ምንታት ከም ዝቐብሉና ኢሉ ተፀንሐ እቲ ቆልዓ እንታይ ይኸውን? ዓበይቲ ይኽንሸቡ እንዲ ኣብ ደቂ ተባዕትዮ ዝብል ኣብ ደቂ ኣንስትዮ ምኽንሻብ ውግድ እንዲ ግን ኣብ ደቂ ተባዕትዮ ገለ ከምኡ ዝገብር ኣሎ። ዋዒ ዲኻ ክትብሎ ሸለልትነት ዲኻ ተብል። ሕጂ ብዙሓት ቆልዑ ደም መፍሲሶም ድሞቱ ምስ ተኸንሸቡ ረኽስታት ገብሩ ምስላብ ድበሃል ኣሎ። እቲ ኣካል ናይ ክስታይ ብል ቆልዓ ይሞት። ስለዚ እተን ጎዳኢ ድበሃል እውን ምሳሌ ውፅኣት ተምላስ ሒዝዎ ገለ ኢልካ ሕጂ ዳሞ ናበይ ክንከይድ ኢልካ ዘየድሊ ናይ ስኒ መርካይ ዶ ከምዚታት። ሕጂ ብፍላይ ኣብ ከምዚ ክንጥቀቅ ክእል ኣለና። ብፍላይ እቲ ወላድን ኣላይን ኣብዚ ዕቱብ ክኾን ኣሎ። ብዝኾነ ብሰባት ከብል የብሉ። እቲ ናቱ ተዋሂቦ ደሎ በዓል ሞያ ንበዓል ሞያ በዓል ጥዕና እዩ። ናብኡ ምኻድ ግድን እዩ። ካልእ እቲ ቀጻልነት ንብል ቀጻሊ ሳሙና ማይ ኢና ክንሕጸብ ኣለና። ብፍላይ ቅድምን ድሕርን መግቢ፣ ኣብ ሽንቲ ቤት ኣብ ደበልካሉ ዝኾነ ነገር ንጥቀም ኢና ኣብ ገዛ። ብፍላይ ምስዚ ሕጂ ናይ ምዕባለ ቴክኖሎጂ ዘሎ ናይ እዚኣ ናይ ርሕቀት መከታተሊ ሪሞት ነብል፣ ልቺ ንውልዕ፣ ቴሌቪዥን ነብል ከለ ንሱታት ቀጻልነት ጽሬት ክንገብረሉ እውን ጽቡቕ እዩ ይብል። እንተ ደኣ ካልእ ክስታያት ኣሎ፣ እቲ ካልእ ከዓ ኣብቲኦም ናይ ህፃናት ክስታያት ወሪድካ ናቶም ስምዒታት ከዓ ትፈልጥ ክትክእል ኣለካ። ብፍላይ እዚ ስነ ኣእምራዊ ጭንቀት ከብል ኣይገልጹን እዮም፣ ግን ተፈላለየ ይኸውን። ኣብ ገለ ገለ ግን እንታይ ኢና ስነ ጭንቀት ምልክታት ዝገብሩ ብፍላይ ኣብ ህፃናት ዘይንቡር ክስታያት የብሉ፣ ቀጨውጨው ከርእዩ ይኽእሉ። ገለ ረሲዕኻያ ከይዓጸኻያ ኣቲኻ ማለት እዩ። ሶሪ፣ ሶሪ። እወ፣ ገለ ቀጽል። ኣብ ቀጨውጨው ብሎም። ቀጨውጨው ብሎም፣ ዘይንቡር ኣብ ዓራት ይሸኑ፣ ርእሰ ይብለካ። ገሊኦም ከም ንጹል ነብሶም ገብሮም፣ ገለ ከዓ ዋላ ኣቦኻ ዋላ ኣዲኡ ክወፅእ ተደልዩ ፈርህ፣ ፍርሂ ቀለም ከምዚ ክብል ከሎ ከየበለ እቲ ቆልዓ ነቲ ወላዲ፣ እቲ ወላዲ ከየበለ እንታይ ክገብሮ ኣለዎ? እዚ ነቲ ቆልዓ ርግእ ኢሉ ብሎ። ሕጂ ዋላ ሸይኑ ገለ ምሽ ገለ ወላዲ ኣሎ፣ ሕጂ ከዓ ኣብ ዓራት ገለ ተልካ መሊሱ እዩ ዝቕፅል። ስለዚ ርግእ ኢሉ ከምዚ ዲኻ ገለታት ኣቢልካ ደሓን ገለ እንታይ ገለታት ኢልካ ሽዑ ንፉዕ ወኽሱ ንፉዕ ኢኻ ኢልካ ገብታ ነቲ ቆልዓ ከምዘይደሃል ጌርካ ከምዚ ክተብል ከለካ ኣብ ናቱ ደረጃታት ወሪድካ። ካልእ እዚኣ እቲኣ ጽብቕቲ ዕድል ከምቲ ዓንቶ ይበልኩኻ ግን ናቶም ናበይ ይኸዱ ኣለዉ ከዓ መገዲ እያ እዚኣ። ናቶም ንመጻኢ እዚ እንታይ ይኸውን እቲ ቆልዓ እውን ባዕሉ እየተንበሃልካ እቲ ገዛ ዝምባል እዩ። ንመጻኢ እታ ቀደም ወላዲ ሲ ከምዚ የደል ኖ ከምዚ ኢኻ ትኸውን ገለ ምሽ ነይሩ። ሕጂ ግን ካብ ንእሾም ጀሚሩ ዝምባሌታቶም እውን ወላ እቲ ቦዲ እቲ ቤተሰብ ወይ እቲ ኣደ ትበሃል ኩሉ የብለሎም ኣላ። ካልእ ምስ ግዜ ክሳ ከነብል እቲ ኣብ መወዳእታ ክብሎ ዘሊ ኣብቲ ናይ ክሳይ እውን ከነብል እዚ ናይ ኩሉ ዕማም እንድዩ፣ ግን ድሕጉሰካ ኩሎም ከመስግኖም ዝኽእል ወላ ዕማም እምበር ኩሎም ስነ ጥበባውያን ሃገርና ብፍላይ ኣዳለውቲ ምስኡ ኣዳለውቲ መደብ ህፃናት ክኢላታት ምንቅስቃስ ኣካላት ዝገብሩ ባዕልኹም ሚኒስትሪ ዜና እቲ እዋናዊ ሓበሬታ መንግስታውያን ዘይመንግስታውያንን ዝገብርዎ ውልቀ ሰባት ካብ ኩሉ ጽጉማት ኣብ ውሽጢ ሃሉ ኣብ ደገ ንጽጉማት ዝገብሩ ሓገዛት ኣዝዩ እንኳ ኤርትራዊ ኮንኩ ዘብል ዓይነት ክስታየት እዩ። ካልእ እቲ ብዓብዩ ኸ እቲ ኣብ ድፋዕ ደሎ ማለት መን እቲ ድፋዕ ደሎ እቲ ኣብ ገዝኡ ደሎ ኸ ዓብዩ ምስጋና ዝግብኦ በጀካ እዚኦም ድብሎም ደሎ ሓደ ሓደ ገዲፍካ ኣብቶም ብዙሕ ደሎ ነዚኦም ከዓ እዚኦም ሸለልትነት ገለ ዝርኢ ዘሎም ከዓ እቲ ዝምልከቶ ኣካል ከዓ ዓገብ ክብሎም ይኽእል። ካልእ ኩሉም እዚኦም ናይ ፖሊስ፣ ናይ ጸጥታ፣ ናይ ሰራዊት ኮታት ኩሉ ርሰብ ዝገብሩ ዘሎ ብዝኸኣል ኣነ በቲ ኣናተይ ከይመስገንኮ ክሓልፍ ኣይደልን። እሞ ኣቶ ተስፋጋብር ገብራይ፣ ስለቲ ዝሃብካና ሰፊሕ መብርሂ ኣዝየ የመስግነካ፣ የቐንየልና። ክቡራት ተኸታተልትና፣ ናይ ሰዓት እዚ መደብና ኣብዚ ዛዚመ ኣለኹ። ኣብ ዝመጽእ ጽባሕ ማለት እዩ፣ ካልእ ኣርእስቲ ሒዝና ክንቀርብ ኢና። ሰላም።